شالوم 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 بيتسب እግዚአብሔር አምላኽ ከመይ ሓዲርኩም ኣንዓኹም ሰላሕ ዲኔ ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና ሎም እንካፈሎ ቃል ኢየሱስ ክርስቶስ መን እዩ ኢየሱስ ክርስቶስ መን እዩ ስለ ኢየሱስ ክርስቶስ ብዙሓት ተዛሪቦም እዮም ስለ ኢየሱስ ክርስቶስ ብዙሓት ሃይማኖት ተዛሪቦም እዮም ብዙሓት ጸሓፍተ ተዛሪቦም እዮም ብዙሓት ሰባት ተዛሪቦም እዮም ዓለም ኩላ ተዛሪበያ ምኽንያቱ ክሕባእን ክሽፈንን ዘይክእል ዝገነነ ስም ናይ ኢየሱስ ስም ስለ ዝኾነ ነገር ግን እዚ ዓለም ኩሉ ብዝተፈላለየ መንገዲ እትዛረበሉ ጎይታ ክብሪ ንሱ መን እዩ ኢየሱስ ክርስቶስ መን እዩ ገለ ነቢይ ይብልዎ ገለ ሐዋርያ ይብልዎ ገለ ልኡኽ ይብልዎ ገለ ሰብ ይብልዎ እሱ ግና መን እዩ ክብር ንእግዚአብሔር አምላኽ ይኹን ኢየሱስ ክርስቶስ ልኡኽ ዲዩ እዋ ሓቂ ንሱ ልኡኽ እዩ ንሱ ነቢይ እዩ ኢየሱስ ክርስቶስ ሐዋርያ ዲዩ እዋ ሓቂ ንሱ ሐዋርያ እዩ ኢየሱስ ክርስቶስ መልእኽተኛ ዲዩ እዋ ሓቂ ንሱ መልእኽተኛ እዩ ኢየሱስ ክርስቶስ ጓሳ ዲዩ እዋ ሓቂ ንሱ ጓሳ እዩ ነገር ግን ኣብዚ ጥራሕ ዘብቅዕ ኣይኮነና ኢየሱስ ማንነት ኣብ ንሱ ነቢይ እንተደኣ ደው ኢልና በትክክል ኢየሱስ መን ምዃኑ ኣይፈለጥናዮን ኢየሱስ ካብ ነቢያት ይበልጽ እዩ ኢየሱስ ካብ ሐዋርያት ይበልጽ እዩ ኢየሱስ ካብ ልኡኻት ይበልጽ እዩ ካብ ዝሕልፍ ዝበለ ማንነት ኣለዎ ኢየሱስ መን እዩ መጽሓፍ ቅዱስ ከምዚ ይብል ወንጌል ዮሐንስ ምዕራፍ 1 ቃል በመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል ውን ኣምላኽ ነበረ أستوعلكم حازحوات إذا بمجمرتا نبرا إلو غليصو زلو قال نإيسوس كريستوسيو إذا بمجمرتا زنبرا هياو زخونه قال أب إግዚአብሔር أملاخ نيرو እሱ ኣብ ውሽጥ أملاخ زنبرا قال ናይ እግዚአብሔር እዩ ንሱ ካብ ውሽጥ أملاخ ዝወፀ ቃል እቲ ህያው أملاخ እዩ እዚ ጥራሕ ግን ዘይኮነ እሱ ባዕሉ ቃል እቲ ህያው أملاخ ዝነበረ ጎይታ እሱ ባዕሉ ድማ አምላኽ እዩ ስለዚ ኢየሱስ ክርስቶስ እቲ ህያው ቃል ስጋ ዝኾነ ማለት እዩ እቲ ህያው ቃል ስጋ ዝኾነ ኢየሱስ ክርስቶስ እቲ ቃል እቲ ንሱ ህያው አምላኽ እዩ ኢየሱስ ክርስቶስ ቃል ኮይኑ ቃል ስጋ ኮይኑ በደና ማርያም ቅድመ ምውላዱ ህያው ንዘል ዓለም ዝነብር ዝነበረ መጀመርታን መወዳእታን ዘይብሉ መፍጡር ዘይኮነ ነገር ግን ፈጣሪ ኮይኑ ዝነብር ዝነበረ ካብ ስላሴ ሓደ አካል ዝኾነ ወልድ ተባሂሉ ዝተጸውዐ ቃል ተባሂሉ ዝተጸውዐ ካብ ውሽጢ አቦ ዝወፀ ቃል እግዚአብሔር አቦ ዝኾነ ነገር ግን ንሱ ባዕሉ ድማ አምላኽ ዝኾነ እዩ ኢየሱስ ንዘል ዓለም ጎይታ እዩ ስለዚ ኢየሱስ ክርስቶስ አምላኽ እዩ ኢየሱስ ክርስቶስ ነብ ጥራሕ ኣይኮነን እቲ ስጋ ኮይኑ በደና ማርያም ዝተወለደ ኢየሱስ ቅድሚ ስጋ ኮይኑ ካብ በደና ማርያም ምውላዱ መን ይነርሱ ከምኡ ዓይነት ኣዋላልዳ ማንም ኣይተወለደን ኩሉ ካብ ዘርኢ ሰብ ይወፅዩ ንሱ ግን ካብ ዘርኢ ሰብ ንምንታይ ዘይወፀ ምኽንያቱ ንሱ ናይ ሰብ ዘርኢ ስለ ዘይኮነ ንሱ ናይ ሰብ ፈጣሪ ስለ ዝኾነ እዩ ንመጀመርታ ግዜ ዘደንቕ ኣዋላልዳ ኣብ ምድሪ ዝተረኣየ ናይ ጎይታና ኢየሱስ ክርስቶስ እዩ እዚ ኣዋላልዳ ቅድሚ ሕጂ ተረኣየን ብሕጂውን ኣይክረኣይን እዩ ንምንታይ ተተባሃለ ከም ኢየሱስ ቅድሚ ይነበሩን ከም ኢየሱስ ድሕሪ ከዓ ኣይክመጹን እዮም ዋይ ተተባሃለ እሱ አምላኽ ስለ ዝኾነ አምላኽ እዩ ስጋ ኮይኑ በደና ማርያም ተወሊዱ እቲ ካብ በደና ማርያም ስጋ ኮይኑ ዝተወለደ ቃል ህያው አምላኽ ንሱ ነታ ዝተወለደላ ማህፀን ፈጣሪ ኣይነሩ ነገር ግን ናብ ምድሪ ክመጽእ ስለ ዝነበሮ ካብ ናይ አምላኽነቱ ናብ ናይ ሰብ ደረጃ ይወሪዱ ማንንም ናብ ምድሪ ከኣቱ ዝግብኦ ስጋ ክለብስ ስለ ዘለዎ እቲ ህያው ቃል ግዴታ ነትሱ ዘውፅኦ ሕግ ተኸቲሉ ስጋ ኮይኑ በማህፀና ዴና ማርያም ናይ ፍጥረት ዋጋ ንምኽፋል ናብ ምድሪ መጽኡ ስለዚ ኢየሱስ ቅድሚ ስጋ ኮይኑ በዴና ማህፀን ማርያም ምውፅኡ እሱ ፈጣሪ ኩሉ ዓለም ህያው አምላኽ እዩ መጽሐፍ ቅዱስ ከምዚ ይብል ክብር ንእግዚአብሔር አምላኽ ይኹን ቀፂሉ ከምዚ ኢልዎ
ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ርኢኹም ኣሕዋት ኩሉ ብኢየሱስ ክርስቶስ ይኾይኑ ስለዚ ኢየሱስ ክርስቶስ ፈጣሪ ኩሉ እዩ ኢየሱስ ክርስቶስ ጀማሩ ኩሉ እዩ ኩሉ በኢየሱስ ክርስቶስ ይተፈጢሩ ብዘይ ኢየሱስ ክርስቶስ ዝተፈጠረ ነገር የለን እቲ ኣብ ማእከል ኣይሁዳውያን ኣብ ማእከል ህዝቢ ከም ሰብ ተራ ኮይኑ ዝመላለስ ዝነበረ ጽራብ ዕንጨይቲ ገይሮም ዝፈልጥዎ ዝነበረ ንሱ ካብኡ ዝሐለፈ ኢነሩ ንሱ ካብ ምጽራብ ዕንጨይቲ ዝሐለፈ ካብ ሰብ ምዃን ዝሐለፈ ኣብ ማህፀን ማርያም ቅድሚ ምምጽኡ ፈጣሪ ኩሉ ኮይኑ ዝነብር ዝነበረ ሕያው ኣምላኽ እዩ ስለዚ ኢየሱስ ኣምላኽ እዩ ኣብ ትብል ደረጃ እንተዘይበጽሕና ንኢየሱስ بتخكل عين فلطانينا متحف قدس كمزي فيليب معراف كلتن هاليلويا فيليب معراف كلتن كابتا أصحى مشتن أتي أب كريستوس يسوس زنبر حساب أباخاتكم يهاللخم نسو بملك أملاخ نسو نتمعر أملاخ مخانو كم من زعير عيون نتمعر أملاخ مخانو كم من زعير عيون which means اسو هياو أملاخ سلازخونه إيو معر أملاخ مخانو كم من زعير عيون رؤسو كسع موت أتحته كسع موت عم مسكالو قادة أتأززه أبتقصي شو عته ملك عبارة وسيدو رؤسو أحسره سبون مسألة بنبراتو كم سب كوينو ترخبه اتنسب زمساله بنبراتو كله كم سب كوينو زترخبه غويتانا ኢየሱስ ክርስቶስ ካብቲ ማዕረ አምላኽ ዝኾነሉ ክብሪ እዩ ናብዚ ደረጃ ዝወሪዱ ስለዚ እሱ ቅድሚ ከም ሰብ ኮይኑ ምርካቡ መን ነይሪ ትሕቶ አምላኽ ስለዚ ኢየሱስ ክርስቶስ ፍጹም አምላኽን ፍጹም ሰብን ኮይኑ ኣብ ምድሪ ዝመላለስ ዝነበረ ሕያው እግዚአብሔር እዩ መጽሐፍ ቅዱስ ከምዚ ይብል ዕብራውያን ምዕራፍ 1 ዕብራውያን ምዕራፍ 1 አምላኽ ብዙሕ ሰአን በብዙሕ መንገድን ቀደም ነቦታትና በነቢያት ገይሩ ምስተዛረቦም ኣብ ዘንድ ሓሮት መዓልታት ንዓና በቲ ወራሱ ኩሉ ዝገበሮ ብኡውን ዓለም ዝፈጠረ ወዱ ገይሩ ተዛረበና ሪኢኹም እግዚአብሔር አቦ ብዘይ ቃሉ ምንም ገይሩ ይፈልጥን እዩ ቃሉ ድማ ኢየሱስ በዓል እዩ ስለዚ ብዘይ ኢየሱስ ክርስቶስ ምንም ዝተፈጠረ ነገር የለን እዚ ኖርማል ሰብ ጌርና ንወስዶ ዝነበርና ኢየሱስ ከምቶም ካልኦት ነቢያት ጌርና ንግምቶ ዝነበርና ኢየሱስ ካብኡ ሕልፍ ዝበለ እዩ ንሱ ነብ ጥራሕ አይኮነን ንሱ ሐዋርያ ጥራሕ አይኮነን ንሱ ካብ ድንግል ዝተጠነሰ ጥራሕ አይኮነን ንሱ ፈጣሪ ሁሉ ሕያው እግዚአብሔር እዩ ኢየሱስ ሕያው አምላኽ አምዃኑ ፍልጠትና እንተ ዘይበጽሑ بتخكل نيسوس عين فلطانينا نبي إتراحلنا دوتيلنا بتخكل نيسوس عين فلطانينا مصحف قدس كم زيبل نسوناي كبرو نصبراق قرص بحري ان كلون بحيل قالو تصويرو كلوس من صحاتياتنا مسغبره ابلعلي ابيمان غرما تقمطه كابتم ملائختي بزح زبلت سم بزورسو متن كسع كند زكاباتاتهم بلصه ኢየሱስ ክርስቶስ ከመላእኽቲ ሕልፍ ዝበለን አዝዩ ዝበለጸኒዩ ምኽንያቱ ከመላእኽቲ ዝበልጽ ፈጣሪ ኢየሱስ ክርስቶስ እዩ ስለዚ ኢየሱስ ካብ ሰብ ይበልጽ እዩ ካብ ነቢያት ይበልጽ እዩ ካብ መላእኽቲ ይበልጽ እዩ ካብ ልኡኻት ይበልጽ እዩ ምኽንያቱ ንሱ ጀማሩ ሁሉ ፈጣሪ ሁሉ ሕያው አምላኽ እዩ ኣብ ሓደ ወቅት ግን እቲ ሕያው ዝኾነ ናይ እግዚአብሔር ቃል ስጋ ኮይኑ በማህፀን አዴና ማርያም ንምድሓን ፍጥረት ናብ ምድሪ ተገሊጹ ስለዚ ኢየሱስ ካብ አዴና ማርያም ክወጽ ኸሎ ጥራሕ አይትፍለጥዎ ብኸመይ ናብ አዴና ማርያም ማህፀና አትዩ ቅድመ ኣብ ማህፀን አዴና ማርያም ምእታውኸ ንሱ መን ነይሩ ንሱ በኃይል መንፈስ ቅዱስ ኣብ ማህፀን አዴና ማርያም ስጋ ዝኾነ ሕያው ናይ እግዚአብሔር ቃል እዩ تقال سغا خونه ጸጋን حقን መሊእዎ ድማ ኣብ መንጎና ሓደረ ኢየሱስ ክርስቶስ ፈጣርን አምላኽን መድሓንን እዩ ካብ ኩሉ ድማ ንሱ ይበልጽ ሻሎም